ሓድሽ ኣርእስቲ እንታይ ኢልኩምኒ? ጎይታ ተቐቢሉ ድሒኑ ናብ ቤት ኣምላኽ ዝመጸ ሰብ ንነፍሲ ወከፍና ድኸውን ኣምላኽ ዕዮ ሂብና እዩ። ስለዚ ራእይ ኣገልጋሊ ዝብል ኣርእስቲ ክንመሃር ኢና። ራእይ ኣገልጋሊ፣ ነፍሲ ወከፍና ዝተዋሃበና ዕዮ ኣሎ። ስለዚ ክንሪኦ ኢና። ነፍሲ ወከፍና ዕዮ ከም ተዋሃበ ቅድም ክነግረኩም እየ። ብድሕሪኡ ድማ ራእይ ማለት እንታይ ማለት እዩ ኢለ ክዛረብ እየ። እግዚኣብሔር ዝተመስገነ ይኹን። ኣብ ቃል ኣምላኽ ኣብ ብዙሕ ቦታ ገለ ጥቕስታት ከንብበልኩም ደስ ዝብለኒ። ካብ ኤፌሶን ምዕራፍ 4 ክጅምር። ብፍላይ እተን ነፍሲ ወከፍ፣ ነፍሲ ወከፍ ድብላ ቃላት ጸቒጥኩም ክትርእይወን ደስ ዝብለኒ። ብዛዕባ ጸጋ ህያባት እዩ ትዛረብ። ምዕራፍ 4 እሞ ክወስደኩም እየ። ሶሪ፣ ያ። ፍቕዲ 7 እንተ ደኣ ኣንቢብኩማ እንታይ ይብል መሲልኩም? ምዕራፍ 4 ኤፌሶን ፍቕዲ 7። ክርዳእኩም እቲ ሓሳብ ካብ ልዕሊ ኢለ ክጅምር። ካብ 5፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ኣብ ኩሉን ኩሉ ዘሎ ሓደ ኣምላኽ ኣቦ ኩሉን ንሱ እዩ ምስ በለ፣ ግናኸ ብመስፈር ውህበት ክርስቶስ ንነፍሲ ወከፍ ጸጋ ተዋሂቡ እዩ። ነፍሲ ወከፍ ጸጋ ተዋሂቡ እዩ። ነፍሲ ወከፍ። ኢየሱስ ክርስቶስ ጎይታ እዩ። ድሓረይ እንድሕር ደኣኒ ካብቲ ቀጺልኩም፣ ስለዚ ከኣኒ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ። ንነፍሲ ወከፍ ሰብ ውህበት ሃበ። እዚ ደየበ ዝብል ግና ናብቲ መዓሙቅ ክፍሊ ምውራዱ እንተዘይኮይኑስ ኢሉ ብዛዕባ ጸጋ ህያባት ይዛረብ። ኣነ ግን ደልየ ደለኹ ንነፍሲ ወከፍ ሰብ እግዚኣብሔር ውህበት ከም ዝሃበ ከዘክረኩም ስለ ዝደለኹ እየ። ጸጋ ኣይተዋሃብኩን ዝብል ሰብ ኣብ መንጎና ክህሉ የብሉን። ከምኡ ድማ እዛ ጥቕሲ እዚኣ ሒዝና ናብ ካልእ ጥቕስታት ክወስደኩም ደስ ዝብለኒ። ናብ ምዕራፍ 12 ቀዳማይ ቆሮንጦስ ተወሲደኩም እውን ተመሳሳሊ ሓሳብ ኣምላኽ ንርኢ ማለት እዩ። ምዕራፍ 12 the same ፍቕዲ 7 ድማ ከምዚ ትብል፣ ግናኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃብ እዩ። ንነፍሲ ወከፍ፣ ንነፍሲ ወከፍ ክብል ከሎ ራእዩ እንጀነራሪ ኣምላኽ ኣብዛ ምድሪ ንዝውለዱ ሰባት ይትረፍ እሞ ኣብ ልዕሊ እንስሳን ኣብዞም ልዕሊ ቢልየንስ ዝኾኑ ከዋኽብትን ኣምላኽ ንነፍሲ ወከፍ ዕላማ ኣለዎ። ኣምላኽ ብዘይ ዓላማ ዝፈጥሮ ፍጡር የለን። ምናልባት እዞም ደቀቕቲ ሃዋስያን ካይተረፉ ንዓና ምናልባት ዘየድልዩ ኮይኑ ዝስማዑና፣ እግዚኣብሔር ግን ብዓላማ እዩ። ሰይጣን ክፈጥር ክእለት የብሉን። ሓሰኻ ድዩ ቫይረስ ድዩ ኩሉ ብኣምላኽ እዩ ተፈጢሩ። እንተኾነ ግና ሰብ ምስ ዓመፀ እቲ ቫይረስ ከዓ ይዕምፅ ማለት እዩ። ድሕዳ መፅሓፍ ቅዱስ ፅቡቅ ጌርና ኣፅኒዕናዮም፣ ቅድም ንኣዳም ዝጓድኡ ፍጡር ኣይነበሩን። እንተኾነ ግና ድሕሪ ውድቀት ፍጥረት ኩሉ ዓሚፁ። ኣዳም ምስ ዓመፀ ፍጥረት ኩሉ ከዓ ኣዳም ዓሚፁ። ንሪኦ ኢና ብዛዕባ ሳብሚሽን ድብል ትምህርቲ ክንመሃር እንከለና፣ ራእይ ክትዕምፅ እንከለኻ ነገራት ኣባኻ ክዕምፁ ባህርያዊ እዮም። ዘርእን ዓፂድን ብግዲ ስለ ዝኾነ ማለት እዩ። ስለዚ ልክዕ ኣዳም ምስ ዓመፀ፣ እዞም ሎሚ በዓል ኮሮና ቫይረስ ዝበሃሉ፣ ዓሌት ኮሮና ዝበሃሉ ብዙሓት እዮም። እቶም ቫይረስ በብዓይነቶም እዮም። እዚ ኮቪድ 19 ኢሎም ሽም ሂቦሞ ዘለዉ ማለት እዩ። ካብቶም ዓሌት ሓደ እዩ። እዚ ሕጂ ካብቶም ዝዓመፁ ቫይረስ እዩ ማለት እዩ። ቀደም ግን ብዘመን ኣዳም፣ ኣዳም ቅድሚ ምውዳቑ ግን ነፍሲ ወከፍ ቫይረስ ይኹን ባክተርያ ይኹን ዋላ ኣንበሳ ይኹን ገበል ይኹን ዋላ ሓርገፅ ኩሉ ፍጥረት ንኣዳም ሰጥ ለጥ ኢሉ ይግዝኦ ነይሩ። ልክዕ ኣዳም ምስ ዓመፀ ግን ኩሉ ፍጥረት ክዕምፅ ከሎ ንርኢ። ምድሪ ድማ እሾኹን ተኾርባን ከተብቁለልካ ኢሉ ናይ እግዚኣብሔር ቃል። እሾኹን ተኾርባን ማለት እዚ እሾኽ ማለት ወይ ድማ እዚ ዝወግኣና ምድሪ ረኽቦ እሾኽ ደይኮነሲ ኣራዊት ኩላቶም ፍጥረት ኣብ ልዕሌኻ ክትንስኡ እዮም። ዓሚፅካ ኢኻ እሞ ክትዕመፅ ብግዲ እዩ። ሰብ ናይ ግድን እዩ ዘርኦ ክዓፅድ። መፅሓፍ ቅዱስ ብንፁር ዘቐመጦ መትከል እዩ። ኣምላኽ ይመስገን። ስለዚ እንታይ እየ ድብል ደለኹ? እቲ ዋና ሓሳበይ ክመፅእ ግና ነፍሲ ወከፍ እብል ኣለኹ። እግዚኣብሔር ንኩሉ ፍጥረት ብዓላማ ይፈጢርዎ፣ ንኩሉ ሰብ ከዓ ብዓላማ ይፈጢርዎ። ስለዚ ኣባኺ ጸጋ ኣምላኽ ኣሎ። ኣባኻ ጸጋ ኣምላኽ ነቲ ኣካል ዘድሊ ይንኣስ ይዕበ ድሓር ክንርኢ ኢና። ኣምላኽ ይመስገን። ግን ሓንቲ ነገር ክትሕዙኒ ደለኹም፣ ነፍሲ ወከፍ ሰብ ግን ሓሳብ ኣምላኽን ዓላማ ኣምላኽን ኣለዎ። ብዘይ ዓላማ ብዘይ ሓሳብ ዝነብር ሰብ የለን። ኣሜን። ስቕ ኢልካ ተለጣፊ ኮንካ ናብቲ ኣካል። ኢየሱስ ክርስቶስ ጎይታ እዩ። ከምኡ ድማ ራእይ ቀዳማይ ጴጥሮስ ምዕራፍ 4 ፍቕዲ 10 እንታይ ድብል ጥቕሲ ኣሎ? ነፍሲ ወከፍ ከም እተቐበሎ ውህበት ጸጋ ይብል። እተን ራእይ ነፍሲ ወከፍ ድብል ኣለዋ። ነፍሲ ወከፍ ከም እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ከስምረላ ደልየ ዘለኹ ነፍሲ ወከፍ ትብል። ኢንዲቪዥዋሊ። ኣምላኽ ንነፍሲ ወከፍና እንታይ ሂብና ማለት እዩ? ጸጋ ሂብና። ሮሜ ምዕራፍ 12 ካብ ፍቕዲ 6 ከዓ ነቶም ትጽሕፉ እንታይ ይብል? ከምቲ እተዋህበና ጸጋ ኣምላኽ በበይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ ይብል። በበይኑ ዝኾነ ጸጋ ንበበይኑ ዓይነት ሰብ ተዋሂቡ። የሱስ ክርስቶስ ጎይታ እዩ። ከምኡ ድማ ኣብ ማቴዎስ ተደኣ ወሲደኩም፣ ቅልጥፍ ቅልጥፍ ክብል እየ። ማቴዎስ ምዕራፍ 25፣ ማቴዎስ ምዕራፍ 25 ከዓ ከም ዝብል ቃል ኣለና። ኣምላኽ ይመስገን። ብዛዕባ እተን ደናግል ምስ ተዛረበ፣ ብዛዕባ መክሊት ዝዛረብ ፍቕዲ 14 ከምዚ ይብል እቲ ቃል። መገሻ ከም ዝደሊ ሰብ እሞ ንገላዉ ጸዊዑ ገንዘብ ራይ ዝሃቦም እዩ። ነፍሲ ወከፎም ከከም ዓቕሞም፣ ኣስምሩላ፣ ነፍሲ ወከፎም ትብል። ንነፍሲ ወከፎም ከከም ዓቕሞም፣ ንሓደ ሓሙሽተ መክሊት፣ ነቲ ካልኣይ ከዓ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። ስለዚ ራይ ነፍሲ ወከፍ ኣባል ማሕበር፣ ነፍሲ ወከፍ ኣብ ጎይታ ድመጸ ሰብ ዓላማ ኣምላኽ ኣብ ህይወቱ ኣለዎ። ንነፍሲ ወከፍ። ስለዚ ኣይ ኣነ ጸጋ ኣይተዋሃብኩን እንተ ደኣ ኢልካ፣ ኖ፣ ብመሰረት ቃል ኣምላኽ ንዓኻ ዝተዋሃበ ጸጋ ኣሎ። ነቲ ኣካል ከተገልግለሉ ኢሉ ኣምላኽ ካብ ሰማይ ካብ ኣርያም ዝሃበካ ጸጋ ኣሎ። ገለ ሰባት ከኣ እሞ ኣምላኽ ዶኾን ሽመይ ይፈልጦ ድብል ሕቶ ዘለዎም ሰባት የጋጥሙኒ እዮም። እንኳን ሽምካ ይትረፍ ጸጉርኻ በብሓደ ይፈልጠን። ስጉምታ ዳዊት ከምዚ ኢሉ፣ "ምቕማጠይን ምትንሰይን ትፈልጠን።" ንመዓልቲ ክንደይ ግዜ ኮፍ ኢልካ ክንደይ ግዜ ተሲእኻ ከማን ይፈልጦ ኣምላኽ። ኣሜን። ንስኻ ክቡር ኢኻ። እዛ ራእዩ ክልተ ኣሳርየን እንዶ በቃ ብ1 ሳንቲም ይሽየጥ ኣይኮናን ኢሉ። ክልተ ኣዕዋፍ ማለት እዩ። ንስኻ ግን ካባና ጸቢቕካ ትፈልጥ። ጸጉሪ ርእስኻ እኮ ብደይ ፍቓድ ኣምላኽ ሓንቲ ትወድቕን እያ ይብል። ጸጉሪ ርእስኻ ካይተረፋ ኣብ ቅድሚ ኣምላኽ ቁጹራት እየን። ስለዚ ንዓኻ ዝተዋሃበ ጸጋ ኣምላኽ ኣሎ። ንነፍሲ ወከፍ ይብለና ቃል ኣምላኽ። የሱስ ክርስቶስ ጎይታ እዩ። ስለዚ እምበኣረይ በዚኣ ንሰማማዕ። ቀዳማይ እንታይ ይብል ኣለኹ? ነፍሲ ወከፍ ሰብ ራእዩ ዳግም ዝተወለደ ነፍሲ ወከፍ ሰብ ዓላማ ኣምላኽ ኣለዎ እንዲ። ብፍላይ ግን ዝዛረብ ዘለኹ ኣነ ናብ ቤት ኣምላኽ ምስ መጻና ነፍሲ ወከፍና እተዋህበና ጸጋ ኣሎ። የሱስ ክርስቶስ ጎይታ እዩ። ስለዚ እዚ መክሊት እዚ ናይ ምሽራፍ ሓላፍነት ግን ኣለና። እምበኣረይ ነፍሲ ወከፍና ራእይና ወይ ድማ ኣምላኽ ደሃበና ዓላማ ክንፈልጥ ኣዝዩ ኣገዳሲ እዩ። ምኽንያቱ ራእይ ደይብሉ ሰብ መጽሓፍ ቅዱስ እንታይ ይኸውን እዩ ዝብለና? ይጠፍእ እዩ ዝብለና። መረን እዩ ድብል ኣምሓርኛ። ዲስት ራእይ ሰብ ዓላማ እንድሕር ደይብሉ ኮይኑ ናይ ምንባር ሸውሃት የብሉን። ብዛዕባ ዓላማ ደስ ዝብለኒ ገለ ገለ ሓሳባት ክዛረብ እየ፣ ወይ ድማ ብዛዕባ ራእይ። ራእይ ንነፍሲ ወከፍና ኣገዳሲ እዩ። ምናልባት ኣነ ኣብ ክልተ ከመቐሎ እንዴ፣ ኣብ ምድሪ ክንነብር እንከለና፣ ብስጋ ክንነብር ከለና ዓላማ ወይ ራእይ ክህልወና ኣለዎ። ከምኡ ድማ ብመንፈስ ክንነብር ከለና ከዓ ዓላማ ወይ ራእይ ክህልወና ኣለዎ። ስለዚ ራእይና ኣብ ክልተ ንምቕሎ ማለት እዩ። ብስጋ ክትበጽሕዎ ዝግባኣኩም ኣምላኽ ድሃበኩም ጸጋ። ከምዚ ኣይትበሉን፣ ኣይ ብስጋ ኣየድልን። ኖ፣ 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 ኖ። ኩለንትና ሰብ መንፈስ፣ ነፍሲ፣ ስጋ። ስጋና መግቢ የድልዮ፣ ራእይ የድልዮ፣ ዓላማ ዘለዎ ህይወት ክነብር ይግባኦ። At the same time ድማ ራእይ፣ at the same time ድማ ናይ ነፍስና ዓላማ ክህልወና ኣሎ። ክንመሃር፣ ክንምዕብል፣ ኣብ ገለ ደረጃ ክንበጽሕ ማለት እዩ። ከምኡ ከዓ ናይ መንፈስ ዓላማ ክህልወና ኣሎ። ደሓን ግን ክርዳእና ማእታን ኣብ ክልተ ክመቕሎ ኣነ። ኣብ ምድሪ ክንነብር እንከለና ብስጋ ክንበጽሖ ዝግብኣና ራእይ ወይ ዓላማ ክህልወና፣ ንጎ ተሲእና ክንዓዮ ዝግብኣና። ልክዕ ድማ ከምኡ ከም መንፈሳውያን ጽባሕ ንጎ ኣብ ሰማይ ዘውህበና ድማ ራእይ ክህልወና። እቲ ናይ ምድሪ ኣብ ምድሪ ዝተርፍ ንእግረ መንገድና ንነብሮ ክኸውን እንከሎ ራእይ፣ እቲ ናይ ሰማይ ግና ሰማያዊ እዩ፣ ኣብ ምድርን ኣብ ሰማይን ዓስቢ ዘውህብ ማለት እዩ። ስለዚ ራእይ ከምዚ ማለት እዩ። ናብ ሓደ ቦታ ክንበጽሕ ክንገይሽ እንከለና ስንቂ የድልየና እዩ። ድብላዕ፣ ድስተ፣ ድኽደን የድልየና። ንምንታይ? እዚ ንእግረ መንገድና እዩ። ወይ ድማ ከምዚ ሜጀር ኤንድ ማይኖር ዝበሃል ኣሎ። ክትመሃር ከለኻ ኣብ ዩኒቨርሲቲ፣ ብፍላይ ኣብ በዓል ኣስመራ ዩኒቨርሲቲ ኣብ ኤርትራ ሜጀር ኤንድ ማይኖር እዩ ዝበሃል። ኣብዚ ዓዲ እኳ ከምኡ ብዙሕ ኣይፍለጥን እዩ። 2 ዲግሪ፣ 3 ዲግሪ ዝበሃል። እቲ ሜጀር ወይ ድማ እቲ ዓላማና ኢልና እንሕዞ መንፈሳውነት እዩ። ምኽንያቱ ተጸዋዕናሉ ዓላማ እሱ ስለ ዝኾነ። ኣብ ምድሪ ክንነብር ከለና ነቲ ተጸዋዕናሉ ጽዋዓ ብቑዓት ገይሩ ከንብረና ድኽእል ግን እንታይ የድልየና እንተ ደኣ ኣልኩምኒ፣ ንዕኡ ዝድግፍ፣ ተረዲኹምኒ? ደጋፊ ዓላማና፣ ነቲ ኣምላኽ ኣብ ምድሪ ክንዓዮ ዝሃበና ዕዮ ኣስሊጥና ማእታን ክንሓልፍ ዝድግፈና ግና የድልየና። ሰብ ንኽንበልዕ ኣይንነብርን ኢና፣ ንኽንነብር ግን ንበልዕ። ደግሜ እዚ ሓሳብ፣ ንኽበልዕ ኢሉ ዝነብር ተዳሃይሉ ከብዱ እዩ ዓላምኡ ማለት እዩ። ከብዱ ኣምላኽ እዩ ማለት እዩ። ግን ንኽትነብር ኢልካ ግን ናይ ግድን መግቢ የድልየካ እዩ። ስለዚ ከምቲ ናይ ቀደም ክርስትያናት ኣይ ኣየድልየንን እዩ ኣነ። ኖ፣ ኖ፣ መንፈስ ጥራሕ ኣይኮንካ። እንተ ደኣኒ ነቲ ስጋዊ ዓላማኻ ጎሲኻዮ ትነብር ሃሊኻ ኮንካ፣ ስለዚ እስኻ መንፈስ ጥራሕ ኢኻ ማለት እዩ። ነፍስን ስጋን የብልካ። ስለዚ ከም ዋና ዓላማና፣ ከም ዋና ታርጌት ጌርና ኣይንወስዶን ኢና። ንእግረ መንገድና ንኽንነብር ዘድልየና ንጥረ ነገር ወይ ድማ ባእታ ምዃኑ ኣሚንና፣ ነቲ ዋና ዓላማና ደጋፊ እዩ ኢልና እንዓዮ ዕዮ ክህልወና ናይ ግድን እዩ። መጽሓፍ ቅዱስ ጽቡቕ ገይሩ ድምህረና በዚ። ንሰብ ተሰሎንቄ ክጽሕፈሎም እንከሎ ሃዋርያ ጳውሎስ ኖ፣ ኖ፣ ኖ ኢሉ። ንባዕሉ፣ እንተ ደኣኒ ከምኡ ዓላማ ዘይብልካ ኾንካ፣ ሰባት መስኪርካ ናብ ኣምላክ ከተምጽእ ከማን ብቕዓት የብልካ። ናይ እግዚኣብሔር ቃል ኣብ ቀዳማይ ተሰሎንቄ እንተ ደኣ ኣንቢብኩሞ፣ ብፍላይ ካልኣይ ተሰሎንቄ ምዕራፍ 4፣ በቃ ኣይ ኢየሱስ ሕጂ ክመጽእ ኢሎም፣ ነቲ ናይ ምድሪ ናብርኦም፣ ሸለል ዝበልዎ ሰባት ነይሮም። እና ንዓኣቶም ናይ እግዚኣብሔር ቃል ክዛረቦም እንከሎ፣ ያው ብዙሕ ይብለና። ኣምላኽ ይመስገን፣ ኢየሱስ ክርስቶስ ጎይታ እዩ። ምክንያቱ ጽባሕ ክመጽእ ኢየሱስ፣ ኣነ ሓዳር ኣየድልየንን እዩ። ኣይ ጽባሕ ክመጽእ ኢየሱስ ክርስቶስ፣ ኣነ ስራሕ ኣየድልየንን እዩ። ኣይ ጽባሕ ክመጽእ ኢየሱስ ክርስቶስ፣ ኣነ ምህሮ የድልየንን። ኖ፣ ኖ፣ እዚ ምርዳእ ዝተዳኣለኩም ቃል ኣምላኻዊ ኣይኮነን። ኩሉ ሳዕ ድብሎ ኣለኒ። 1000 ዓመት ኣብ ምድሪ ከም እትነብር ጌርካ መደብ ፕላን ኣውጽእ። ክንደይ? 1000 ዓመት ከም እትነብር። At the same time ድማ ድሕሪ ሓደ ሰከንዲ የሱስ ከም ድመጽእ ኾንካ ተዳሎ። ስለዚ ራይ ምናልባት ክልተ ጽንፈኝነት ዘለዎም፣ ክልተ፣ ዝተረሓሓቑ ነገራት ክመስሉ ይኽእሉ እዮም፣ ግን እቲ ሓቂ ንሱ እዩ። ሓዙኒ። ስለዚ ኣብ ምድሪ ክንነብር እንከለና ዓላማ ክህልወና ኣለዎ። ንደቅና ራእይ ክህልወና ኣለዎ። ጻውዒት ኣምላኽ ኣብ ደቅና ፈሊጥና፣ ንነፍሲ ወከፍ ውላድና ከመይ ጌርና ክንኩስኩሶ፣ ከመይ ጌርና ክንዕብዮ ከም ዘለና ክንፈልጥ ኣለና። ሓላፍነት ኣለና። ኣምላኽ ብዛዕባ ሓተና እዩ። ስጋውነት ኣይኮነን። ሓደ ንዓና እውን ራእይ ክንነብር እንከለና ኣብ ምድሪ ተመጽወቲ ከይንኸውን። ተረዲኹም ዘለኹም? ካብ ብዙሕ ነገር ማእታን ከይንተርፍ ድማ ዓላማ ክህልወና፣ ክንመሃር ድኽዳ ኮይና ክንመሃር ይግባኣና። ክንሰርሕ ተዳ ኮይና ክንሰርሕ ይግባኣና። የሱስ ክመጽእ ድዩ? ክመጽእ እዩ። ስጋታ ድመጻላ መዓልታ ግን ብትግሃት ክንዓዩ ኣለና። መጽሓፍ ቅዱስ ከምኡ ይብለና። ኣብ ካልኣይ ተሰሎንቄ ምዕራፍ 3 ፍቕዲ 6 ከምዚ ይብል ኣሎ። እምበኣርስ ኣቱም ኣሕዋትና ካብቲ በቲ ካባና እተቐበሎ ምህሮ ዘይነብር፣ ብዘይ ስርዓት ዝመላለስ ዘበለ ሓዊ ክትፍለዩ ብስም ጎይታና የሱስ ክርስቶስ ንእዘዝ ኣለና። ኣብ ሓደ እኳ ከይነኽብድሲ ለይትን መዓልትን ብጻዕርን ድኻምን እናዓየና እምበር፣ ካብ ሓደ እኳ ብኸምኡ እንጌራ ኣይበላዕናን። ኣባኻትኩም ብዘይ ስርዓት ኣይተመላለስናን እሞ፣ ከመይ ኢልኩም ክትመስሉና ከም ዝግባኣኩም ባዕልኻትኩም ትፈልጡ ኢኹም። ሃዋርያ ጳውሎስ ዓላምኡ ወንጌል እዩ። ናብርኡ ወንጌል እዩ። ህይወቱ ወንጌል እዩ። እንተኾነ ግና ወንጌል ንኽዓዪ ዘድልዮ ነገር ግን ሰርሕ ነይሩ። ለይትን መዓልትን ዓዪ ነይሩ። ቴንዳ ሰፊ፣ ለይትን መዓልትን ጽሊ፣ የገልግል፣ ይተግህ። ልክዕ ኢኮኖሚ ክጎድሎ ከሎ ድማ ከምኡ ይሰርሕ ነይሩ። ስለዚ እንታይ ድብል ዘለኹ፣ ምቕሩሕ ዝኾነ ክርስትያናዊ ህይወት፣ ምዕሩይ ዝኾነ ክርስትያናዊ ህይወት ክንመርሕ ስለ ዘለና፣ ብኹሉ ኣበር ዘይብልና ንብዙሓት ሳምፕል እንኸውን፣ ተለቂሕና እንነብር ዘይኮናስ እነለቅሕ፣ እነጸጉ ክንከውን ይግባኣና። ስለዚ ኣብ ስጋውነትኩም ጽንዑ ወይ ስጋውነትኩም ሃሰስ በሉ ይኮንኩን ንብለ። ኖ፣ ተለጣፊ ምዃኑ ይፈልጥ እየ፣ ግዝያዊ ምዃኑ ይፈልጥ እየ። እኳ ደኣ በቲ ግዝያዊ ዝኾነ ርካቦና ኣብ ሰማይ ቤት ክንሰርሕ መጽሓፍ ቅዱስ ይነግረና። ንድኻታት ብምሃብ ድዩ፣ ተሸገሩ ብምርዳእ ድዩ፣ ንኣገልገልቲ፣ ንቤት ማሕበር ኣምላኽ ኮታ። ግን እንታይ ድብል ዘለኹ፣ በዚ መዳይ እዚ ሓደ ራእይ ክህልወና ኣሎ። እዚ ስለ ዘይዛረበሉ ድሓረይ፣ እዚ ብዛዕባ እዚ ንእሽተይ ሃይላይት ድህበኩም ዘለኹ ማለት እዩ። እቲ ኣውራ ኣብ ምድርን ኣብ ሰማይን ዓስቢ ዘውህበና ግና መንፈሳዊ ጻውዒትና እዩ። ኣብ ምድሪ ክንነብር እንከለና ንሓሳብ ኣምላኽ ኣገልጊልና እንሓልፍ፣ እቲ ሓሳብ ኣምላኽ እንብሎ ጻውዒት ኣብ ህይወትና እንታይ ምዃኑ ከነለሊ፣ ንዕኡ ክንተግህ ሓላፍነት ነፍሲ ወከፍና እዩ። የሱስ ክርስቶስ ጎይታ እዩ። ስለዚ እንታይ ይብል ኣለኹ? ራእይ ኣገዳሲ እዩ። ራእይ እንድሕር ደኣ ዘይብልካ ኾንካ ናይ ምንባር ትርጉም የብልካ። ብዛዕባ ራእይ ገለ ብሂላት ኣለዉ ኣዝየ ዝፈትዎም፣ ክጠቕሰልኩም ደስ ይብለኒ። የሱስ ክርስቶስ ጎይታ እዩ። ሓደ ናይ ኣምላኽ ሰብ ክዛረብ ከሎ ከምዚ ኢሉ፣ ኣሜን። "The greatest tragedy in life is not death" ኢሉ፣ "but life without purpose." ኣብ ምድሪ እቲ ዘሕዝን መግደራ ሞት ኣይኮነን ኢሉ። ካብ ሞት ንላዕሊ ዘሕዝን መግደራ ኣብ ምድሪ እንታይ እንተ ደኣ ኣልኩምኒ፣ ህይወት ብዘይ ዓላማ ምንባር እዩ። ካብ ብዘይ ዓላማ ኣብ ምድሪ ትነብር ምሟት ሓይሽ። ስለዚ እኮ ሃዋርያ ጳውሎስ እንታይ ኢሉ? "To live is Christ" ኢሉ፣ "otherwise to die is gain." ምንባር እንተኾይኑ ንሓሳብ ኣምላኽ፣ ንምኽሪ ኣምላኽ፣ ንኣጀንዳ ኣምላኽ ኣስሚርካ ምሕላፍ እዩ። ካብዚ ወፃኢ ግን ንዓይ ምሟት ረብሓ እዩ። ገለ ሰብ እኮ ብጣዕሚ እዩ ዘሕዝን። ዓላማ ዘይብሉ፣ ናይ ምንባር ትርጉም ዘይብሉ፣ ፈቐዱ ኮለል ክብል ዝውዕል። እንታይ እዩ ሓሳብ ኣምላኽ? እንታይ ዓላማ ኣምላኽ ኣብ ህይወትካ ኢልካ ምንም ዘይርድኦ ሰብ ኣሎ። ሎሚ ግን በኢየሱስ ክርስቶስ ስም ነዚ ግሩህ ሓሳብኩም በተዋህበኒ መለኮታዊ ጸጋ ይንጋዕ እብል ኣለኹ። ኣሜን። ነፍሲ ወከፍ ሰብ ዝተዋሃበ ዝተደጎመ ጸጋ ኣምላኽ ኣሎ። ኣብቲ ኣካል ዘይሰርሕ ክፍሊ ክሳዕ ዘየለ፣ ኣብ ማሕበር ኣምላኽ መጺኻ ድማ እያ ኣነስ እትብሎ ነገር የብልካን። ንዓኻ፣ ንዓኺ ዝተዋሃበ ጸጋ ኣምላኽ ኣሎ። ጸጋ ኣምላኽ ኣብ ህይወትካ እንታይ ምዃኑ ኣላሊኻ በቲ ጸጋ እቲ ክትተግህ፣ ክትተግሂ ሓላፍነትኪ እዩ ይብል ኣለኹ። ጽባሕ ንግሆ ኣምላኽ ሂበካ እየ ኢሉ ክጸባጸበካ ክመጽእ እዩ። ክጸባጸበኪ ክመጽእ እዩ። ስለዚ ምጽብጻብ ፈሪህና ደይኮነስ፣ ህይወትና ኣብ ምድሪ ትርጉም ማእታን ክህልዋ፣ ሓሳብ ኣምላኽ ኣብ ህይወትና እንታይ ምዃኑ ኣላሊና ንዕኡ ለይትን መዓልትን ክንተግህ ይግባኣና እዩ። የሱስ ክርስቶስ ጎይታ እዩ። Your existence is evidence that this generation needs something that your life contains. ኣብ ምድሪ ምንባርካ፣ ኣብ ምድሪ ምንባርክሲ ነዚ ወለዶ እዚ እተበርክተሉ፣ እተበርክትሉ ወይ ህይወትኪ ዝሓዞ ከም ዘሎ ዝዓበየ ምልክት እዩ። ምንባርካሲ፣ ምንባርክሲ እዚ ወለዶ እዚ ኣብዚ ዘመን እዚ ንዘብር ዘሎ ህዝቢ፣ ዓለት፣ ገለ ነገር ከም እተበርክትሉ ህያው ምስክር እዩ። ኣምላኽ ብዘይ ዓላማ እንኳን ዶ ሰብ እብል ኣለኹ፣ እቲ ዝደቀቀ ህዋስ ኣይፈጥርን እዩ። ስለዚ ዓላማ ኣብ ህይወትኪ ከም ዘሎ ፈሊጥኪ፣ ዓላማ ኣምላኽ ኣላሊ፣ ዓላማ ኣምላኽ ኣላሊ ብህይወትካ። ሓሳብ ኣምላኽ እንታይ ምዃኑ ኣብ ህይወትኩም እንዳፍለጡ እምበር ዓያሹ ኣይትኹኑ። መጽሓፍ ቅዱስ ሓሳብ ኣምላኽ ኣብ ህይወቱ ንዘይፈልጥ ክርስትያን ዓሻ ይብሎ፣ ፉሉሽ ይብሎ። ስለዚ ናይ ዕሽነት ህይወት፣ ናይ ዕሽነት ናብራ ማእታን ካይትነብሪ፣ ናይ ዕሽነት ናብራ ኔርካ ጽባሕ ንግሆ ናይ ጣዕሳ ህይወት ካይትመርሕ ማእታን፣ ሓሳብ ኣምላኽ ንህይወትካ፣ ንህይወትኪ እንታይ ምዃኑ ደኣ ኣላሊ እምበር፣ ዋዛ ፈዛዛ ህይወት ኣይትንበር። ህይወት ትርጉም ዝህልዋ፣ ጣዕሚ ዝህልዋ ብዓላማ ምስ እትምራሕ ጥራይ። ካብ ዓላማ ወጻኢ ዝኾነት ህይወት መቐረት የብላን። ስሙኒ፣ ብዘይ ኣምላኽ ህይወት ዓላማ የብላን። ብዘይ ዓላማ ድማ ህይወት ትርጉም የብላን። ብዘይ ናይ ምንባር ትርጉም ህይወት ተስፋ ወይ ኣበርክቶ የብላን። ብዘይ ኣምላኽ ህይወት ዓላማ የብላን። ብዙሓት ሱሳይደርስ ኤተስት እዮም። ብዙሓት ሱሳይደርስ ወይ ድማ ነብሶም ዘጥፍኡ ሌዝቢያንስ ኤን ጌይስ እዮም። ኣብ ዝተገበረ መጽናዕቲ ከባቢ 80 ሚእታዊት ነብሶም ካብ ዝቐትሉ ሰባት ኤተስትን ከምኡ ድማ ሌዝቢያንስ ኤን ጌይስ እዮም። ንምንታይ ተዳልኩምኒ? ህይወት ኣምላኽ ኣባታቶም እንዳነበረት እንከላ ናይ ህይወት ትርጉም ግን ኣይፈልጦን እዮም። ኣምላኽ ንሓሳቡን ንምኽሩን ኣብ ምድሪ ፈጢርዎም ክንሱ ኣምላኽ የለን ስለ ዝበሉ ናይ ህይወት ዓላማ ክፈልጥዋ ኣይክእሉን እዮም። ክነግረኩም፣ ናይ ህይወት ዓላማ ዝፈልጥ መን እዩ እንተ ዳልኩምኒ፣ እቲ ዝፈጠረ ጥራሕ እዩ። ኣምላኽ የለን ድብል ሰብ ዓላማ ክህልዎ ኣይክእልን። ከመይ ገይሩ? ከመይ ገይሩ ዓላማ ክህልዎ? ነዛ ሒዘያ ዘለኹ ሞባይል፣ ነዛ ሒዘያ ዘለኹ ሞባይል ዓላማ ክትህልዋ ዝገበረ እቲ ዝፈጠራ ሰብ እዩ። እዛ ሞባይል እዚኣ ባዕላ ዓላማ ክህልዋ ኣይክእልን። በፍጹም። ስለዚ ራእይ ሰብ ዓላማ ክህልዎ እንተ ደኣ ኮይኑ ምስ ኣምላኽ ሕብረት ክገብር ኣማራጺ ኣይኮነን። ንሰብ ቅኑዕ ድመስሎ መንገዲ፣ ቅኑዕ ድመስሎ ናብራ፣ ቅኑዕ ድመስሎ ስራሕ፣ ቅኑዕ ድመስሎ ኣካይዳ ኣዝዩ ብዙሕ ኢሉ ናይ እግዚኣብሔር ቃል። ፍጻሚኡ ግና ጥፋኣት እዩ። ፍጻሚኡ ግና ሞት እዩ። ፍጻሚኡ ግና ምብራስ እዩ። ፍጻሚኡ ግና ሓዘንን ጓሂን ነፍሰ ቅትለትን። ስለዚ ንህይወት ብምልኣት ክትነብራ እንተ ደኣ ኾንካ፣ ናይ ህይወት መቐረት ኣብ ህይወትካ ክግለጽ፣ እንታይነት ህይወት ኣስተማቒርካ ክትሓልፍ እንተ ደኣ ኾንካ፣ ሓሳብ ኣምላኽን ምኽሪ ኣምላኽን ዓላማ ኣምላኽን ኣብ ህይወትካ ለሊኻ ነዚ ህይወት እዚ ክትቅሰብ፣ ርእስኻ ክትፈሊ፣ ንዝሓተካ ህይወት ዋጋ ኩሉ ክትከፍል ድልው ክትከውን ኣለካ። ኣብ ገዛይ ዝለጠፍክዎ ጥቕስታት ኣለኒ፣ ኩሉ ሳዕ ዘንብቦ። Let me tell you, if there is nothing you die for, there is nothing you live for, brother. እትመተሉ ዓላማ፣ ህይወትካ እትህበሉ ዓላማ፣ ርእስኻ እትርክሰሉ ዓላማ ክሳዕ ዘይብልካ፣ እትነብረሉ ዓላማ የብልካን ሓወይ። ነዚስ ክመውት እየ፣ ነዚ ዓላማ እዚ ህይወተይ ክህብ ድልው እየ እትብሎ ነገር ክሳዕ ዘይብልካ፣ ኣነ ነግረካ ኣለኹ፣ ኣብ ምድሪ ትነብረሉ ዓላማ የብልካን። ስለዚ ህይወት ንዓኻ ትርጉም የብላን፣ መቐረት የብላን። እንድሕር ደኣ ህይወት ማይ ማይ ትጥዕመካ ሃልያ፣ እንተ ደኣ ህይወት ማይ ማይ ትጥዕመካ ሃልያ ኮይና፣ ዓላማ ኣምላኽ ብንጹር ኣብ ህይወትካ ኣይፈለጥካዮን፣ ወይ ድማ ዓላማ ኣምላኽ ፈሊጥካ ነቲ ዕላማ እቲ ርእስኻ ክትውፊ ፍቓደኛ ኣይኮንካን ማለት እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ሓደ ናይ ኣምላኽ ሰብ ከምዚ ኢሉ ተዛሪቡ፣ ደስ ዝብለኒ። ንህይወት ምንባር እንተኾይኑስ፣ ንግሆ ክትስእ እንከለኻ፣ ሰይጣን፣ "እዋይ፣ ሎሚ ኸኣ ተሲኡ" ከተብሎ ክትክእል ኣለካ ኢሉ። "እዋይ፣ ሎሚ ኸኣ መንግስተይ ከፍርስ፣ እዋይ፣ ሎሚ ኸኣ ዓላማይ ከፍርስ፣ እዋይ፣ ሎሚ ኸኣ ሓሳበይ ከፍርስ፣ እዋይ፣ ሎሚ ኸኣ ንተባእሱ ክዓርቕ፣ እዋይ፣ ሎሚ ኸኣ ክምስክር፣ እዋይ፣ ሎሚ ኸኣ መንግስቲ ኣምላኽ ከስፍሕ ተሲኡ" ደብል። ወይ ዓላማ ኣምላኽ ኣብ ህይወትካ፣ ዓላማ ኣምላኽ ኣብ ህይወትኪ ክህሉ። ሰይ፣ ሃሌሉያ። ሰይ ኑኩራን ቲዲ ፕሮፍ ኣለደንቲ ሲካ ጅባዳ። ኢየሱስ ክርስቶስ ጎይታ። እዚ ሓሳብ ኣምላኽ ንህይወትካ ሓወይ። ስለዚ እንታይ ድብል ዘለኹ? ከነገልግል እንከለና ንጹር ድኾነ ራእይ፣ ንጹር ድኾነ ዓላማ፣ ንጹር ድኾነ ሓሳብ ኣምላኽ ንህይወትና ክህልወና ኣሎ። ክንርኢ ኢና። ረብሓታት ራእይ ምህላው ብጣዕሚ ሰፊሕ ምህሮ እዩ፣ ግን ከም ፍቓድ ኣምላኽ ገለ ሓሳባት ክንርኢ ኢና። ጎይታ ይመስገን። ብፍላይ ናይ ራእይ ትምህርቲ ሰፊሕ ትምህርቲ እዩ። እዚ ምህሮ እዚ ኣነ ንኣስታት 3 ወርሒ ሙሉእ ኣብ ሱዳን እናመሃርኩ ሰርቲፊኬት እህቦም ነይረ ንኣሕዋት ማለት እዩ። ስለዚ ሎሚ ብሓደ መዓልቲ ዝውዳእ ኣይኮነን፣ ጀስት ሃይላይት ጥራሕ እየ ክህበኩም ማለት እዩ። ኢየሱስ ክርስቶስ ጎይታ እዩ። ግን እታ ሕመረት ሓሳበይ እንታይ እያ ደላ ተደኣልኩምኒ፣ ሕመረት ሓሳበይ ዓላማ ወይ ራእይ ይሃሉኻ። ራእይ ወይ ድማ ዓላማ እንድሕር ደይብልካ ግን ንርእስኻ በሪስካ ንኻልኦት ንምብራስ ምኽንያት ኢኻ ትኾን። ብጣዕሚ ደስ ትብለኒ ሓሳብ ክዛረብ። ንስኻ ሓሳብ ኣምላኽ ሒዝካ ስቕ እንተ ደኣ ኢልካ፣ እስኻ ከተድሕኖ ዝግብኣካ ዝመውት ሰብ ኣሎ። ምናልባት "ዋ፣ እንታይ ድብል ዘሎ?" ትብሉ እንትኾኑ። ኖ፣ ኣነ ከምኡ እኣምን እየ። ሰኣን ኣገልጋሊ ምስኣን ንሲኦል ድኸይድ ሰብ ኣሎ ኢለ እኣምን ኣነ። እንተዘይከውን ነይሩ ኣምላኽ ክንምስክር፣ ከነገልግል ኣይምደለየናን ነይሩ ማለት እዩ። እንተወይ ክብሎ ዝነበርኩ፣ እስኻ ኣብ ምድሪ ምህላውካስ እተበርክቶ ነገር ከም ዘሎ ርጉጽ መረዳእታ እዩ። ንሓንቲ ፍረ ዘርኢ ኣብ ኢድካ ሒዝካያ ስቕ እንተ ደኣ ኢልካ፣ ምናልባት እታ ዘርኢ ተዘሪኣ ጫካ ትኸውን ትኸውን፣ ወይ ንብዙሓት ትቕልብ ትኸውን። ሒዝኩምኒ? ስለዚ ኣባኻ እተቐመጠ ጸጋ ኣምላኽ፣ ኣባኻ እተቐመጠ ክቡር ነቕሓ ሒዝካዮ ስቕ ምባልካ፣ ንብዙሓት ራእዩ፣ ንብዙሓት ክትተርፍ ዝግባኣካ፣ ንርእስኻ ተሓታቲ ኾንካ፣ ራእዩ፣ ንብዙሓት ድማ ክትረብሕ ዝግባኣካ፣ ካይተረብሑ ብምትራፎም ብኽልተ ነገር ትሕተት ማለት እዩ። የሱስ ክርስቶስ ጎይታ እዩ። That's why ናይ ማቴዎስ ጸሓፊ ዘገርም ሓሳብ ተዛሪቡ ኣሎ። ንዑ ክዛረብ እሞ ንእሽተይ ሓሳብ ተዛሪበ ነዛ ርእስቲ ክሓልፋ ክፍትን እየ። I think ግን ሰዓት ኣኺሉ ስለ ዘሎ ደሓን እዛ ርእስቲ እዚኣ ኢለ ክውድእ እየ ማለት እዩ። ጎይታ ይመስገን። ኣብ ማቴዎስ ምዕራፍ 25 መመክሊቶም ሂብዎ ምስ ከደ ተዛረቦ ቃል ኣሎ እሞ፣ ብዛዕባኡ ንእሽተይ ክብለኩም። ክትስኡ ስለ ዝደለኹ እየ። ራእይኹም ፈሊጥኩም ክትስኡ ስለ ዝደለኹ እየ። መገሻ ከም ዝደለ ሰብ እሞ ንገላዉ ጸዊዑ ገንዘብ ዝሃቦም መንግስቲ ኣምላኽ ትምሰሎ ማለት እዩ። ነፍሲ ወከፎም ከከም ዓቕሙ ንሓደ ሓሙሽተ መክሊት፣ መክሊት ጸጋ ማለት እዩ። ነቲ ሓደ ካልኣይ ከኣኒ ክልተ፣ ነቲ ሳልሳይ ከኣኒ ሓሙሽተ መክሊት ሂብዎ። እንታይ ገበረ ብለና? ገሸ። እቲ በዓል ሓሙሽተ ብለና መጽሓፍ ቅዱስ። ጎይትኡ ምስ ተመለሰ ክጸባጸቦ እንከሎ፣ እንሆ መናኻ ሓሙሽተ ካልእ ወሊደላ ኢልዎ። ዋው! እንታይ ኢልዎ እሱ ኸዓ? ሕራይ! ኣይ፣ እቲ ጎይትኡ ከምዚ ኢሉ፣ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ። ናብ ሓጎስ ጎይታኻ እቶ ኢልዎ። ልክዕ ነቲ ክልተ ደለዎ ኸዓ ኣርባዕተ ምስ ገበረንካ ልክዕ ከምኡ ኢልዎ። ነቲ ሳልሳይ ግን ራዩ ድበሎ ክነግረኩም። እቲ ሓደ መክሊት ዝወሰደ ድማ ቀሪቡ፣ ጎይታይ፣ ዘይዘራእካዮ ከም እትዓጽድ፣ ዘይበተንካዮ ከም እትእክብ ጽኑዕ ሰብኣይ ምዃንካ ፈሊጠ እየ እሞ ፈሪሄ ከድኩ። እሺ፣ ነቲ መክሊት ከኣ ኣብ ምድሪ ሓባእክዎ፣ እንሆ ገንዘብካ በሎ። እቲ ጎይትኡ ግና መሊሱ በሎ፣ ኣንታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከኣ ከም ዝእክብ ፈሊጥካ ከለኻ፣ እምበኣርሲ እቲ ገንዘበይ ይብሎ ኣሎ። ሕጂ ሒዝዎ ስቕ ብምባሉሲ፣ ሒዝዎ ስቕ ብምባሉሲ፣ ሓደ ተሓታቲ ጥራሕ ኣይገበሮን፣ ክልተ ክሕተት ገይርዎ። ሒዝዎ ስቕ ብምባሉ ሓደ ብደይ ምዕያዩ፣ ካልኣይ ከኣ ነቲ ዝተዋህቦ ጸጋ፣ ነቲ ዝተዋህቦ መክሊት ንኻልኦት እንተዝወሃብ ነይሩ እዩ ድብል ዘሎ። ወለድ መምጻለይ ነይሩ ኢሉ፣ ረብሓ ምገበረ ነይሩ ኢልዎ። ራይት። እቲ ጎይቱ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ከለኻ፣ እምበኣርሲ እቲ ገንዘበይ ንሰረፍቲ ክትህቦ ምተገባኣካ ነይሩ። ኣነ ኸኣ መጽየ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 ደለዎ ሃብዎ ኢሉ። ዘለዎ ዘበለ ኩሉ ይወሃቦ ይውሰኾ እውን። ነቲ ዘይብሉ ግና እቲ ዘለቶ ከማን ይሕድግዎ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ። ኣብኡ ኸኣ ብኽያትን ምሕርቃም ኣስናንን ክኸውን ይብለና። የሱስ ክርስቶስ ጎይታ እዩ። ስለዚ ራእይ ማለት ግን እንታይ ማለት እዩ? What is vision? ዝጸሓፍክዎ ብዙሕ ብዛዕባ ራእይ ናይ ሎሚ 15 ዓመት ዝመሃርክዎ፣ ያው ኣጀንዳ ሙሉእ ኣለኒ። ራእይ ሰፊሕ ዝኾነ ምህሮ ምሂረዮ ነይረ ማለት እዩ። ራእይ ማለት እንታይ ማለት እዩ ተዳእልኩምኒ፣ ከየስፍሓልኩም እናተሰከፍኩ፣ ግን ራእይ ማለት ሲምፕሊ ኣምላኽ ንህይወትካ ዝረኣዮ ምርኣይ ማለት እዩ። እስኩምኒ ወይ ድማ ብዓይኒ ሕልናኻ ምቕራጽ፣ ኣምላኽ ብህይወትካ ክገብሮ ዝደለየ ብዓይኒ ሕልናኻ ምቕራጽ። ብግሪክ ብሂብሪው ተበልኩኹም ምናልባት ግዜ ከይወስደለይ ዕሚቕ ኣብዚ ትርጉሙ ጽሒፈዮ ነይረ ማለት እዩ። ግን እታ ሲምፕል እንታይ ይብለኩም ኣለኹ፣ ኣምላኽ ንህይወትካ ወይ ንዓኻ ዝሓሰቦ ምርኣይ ማለት እዩ። ኢየሱስ ክርስቶስ ጎይታ እዩ። ግን ምስ ራእይ ዘደናግሩና ገለ ነጥብታት ክዛረብ እሞ ሎም መዓልቲ ክውድእ። ምስ ራእይ ዘደናግሩና ገለ ነጥብታት። ራእይ ማለት ራእይ፣ vision is not an innovation, but the discovery of God's set plan for you. ራእይ ባዕልኻ ትፈጥሮ ትምህዞ ኢኖቬሽን ኣይኮነን። ኣምላኽ ንዓኻ ብኣኻ ክሰርሖ ዝደለየ ሓሳብ ማለት እዩ። ወይ ድማ vision is unfolding the divine plan of God to your life. Unfolding፣ ኣምላኽ ቅድሚ ምስራት ዓለም ንህይወትካ ዝመደቦ። ቅድሚ ምስራት ዓለም እንታይ ምግባር? ኣንፎልድ ወይ ድማ ምግላጽ፣ ምንባር ማለት እዩ። ግን ቪዥን ደይኮነ ክነግረካ። Vision is not an ambition. ኣምቢሽን ማለት ባህጊ ልቢ ማለት እዩ። ብዙሕ ሰብ ቪዥን ደይኮነ ኣምቢሽን እዩ ዘለዎ። ባህጊ እዩ ዘለዎ። ባህጊ ልቢ እዩ ክገብር ዝደሊ ምድሪ። ሓሳብ ኣምላኽ ኣይኮነን፣ ራእይ ኣምላኽ ኣይኮነን፣ ኣጀንዳ ኣምላኽ ኣይኮነን። ስለዚ እንታይ ይብለኩም ኣለኹ? Vision is not an ambition ወይ ድማ self made plan ማለት እዩ። ኣምቢሽን ማለት ባዕልኻ በቃ ደስ ዝበለካ ኣብ ቤት ኣምላኽ ክትገብር ምድላይ። ኖ፣ ንዓኻ ቅኑዕ ድመስለካ ኣብ ቅድሚ ኣምላኽ ደይቅኑዕ ክኸውን ይኽእል እዩ። Always good things are not God things. ብዙሕ ሰብ ከምኡ ይብሎ፣ ጽቡቕ ምግባርሲ ሓሳብ ኣምላኽ። ኖ፣ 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 ኖ። ሓሳብ ኣምላኽ ደኣ እዩ ጽቡቕ ቅኑዕ እምበር ይበል። ንዓኻ ጽቡቕ ድመስለካ ኣብ ቅድሚ ኣምላኽ ፍንፉን ኮይኑ ክጽቕቕን እዩ። ምኽንያቱ ንሕና ብናይ ሰብ ኣተሓሳስባ ኢና ንሓስብ። ኣምላኽ ግን በቲ መለኮታዊ ዝኾነ ምርድኡን ምሕሳቡን ኣርሒቑ ስጋዕ ፍጻሜ እዩ ዝርኢ። የሱስ ክርስቶስ ጎይታ እዩ። ስለዚ እንታይ ይብል ኣለኹ? Vision is not an ambition. ኣምቢሽን ወይ ባህጊ ልቢ ኣይኮነን። ካልኣይ፣ vision is not an impression. ኢምፕሬስ፣ በቃ ብዙሕ ሰብ እንታይ ይኹን መሲልኩም? ሓደ ነቢይ ከገልግል ምስ ረኣየ፣ ዋው፣ ኢምፕረስ ይኸውን። በቃ ይማረኽ፣ ልቡ ትርግሪግ ይብሎ። በቃ ኣነ ከምዚ ነቢይ እዚ ክኸውን ኣለ። ወንጌላዊ ክርኢ እንከሎ ሰባት እናነብዑ ጎይታ ዝቕበሉ፣ ብእዳው ትእምርትን ተኣምራትን ክኸውን ከሎ፣ ዋው እብል። ኣነ ከምዚ ወንጌላዊ እዚ ክኸውን እየ። ሓደ ሚልዮነር ክርኢ ከሎ ከዓ፣ ዋው፣ ኣነ፣ ኖ፣ vision is not an impression. ባ፣ ስምዕ ኣሎ፣ ኢምፕረስ ስለ ድኾንካ ብሓደ ነገር፣ ሓሳብ ኣምላኽ ንህይወተይ እዚ ማለት ኣይኮነን። ኖ፣ it's not that. ቪዥን ክነግረኩም ሓዙን እዚኣ። ኣብ ልብኻ ገሃጽ ዝብል ዘመናት ሙሉእ ዝነድድ ሓሳብ ኣምላኽ እዩ። ተሪኡ ዝጠፍእ፣ ተወሊዑ ዝጠፍእ ደይኮነስ፣ ኣብ ልብኻ ድቃስ ዝኸልኣካ ጾር ዝኾነካ ሓሳብ ኣምላኽ እዩ። ካልእ፣ vision is not an imagination ወይ ፋንታሲ ኣይኮነን። ተረዲኹም ዘለኹም? በቃ ሕልሚ ኣይኮነን። በቃ ፋንታሲ፣ በቃ ድሪም ትገብሮ፣ በቃ ድሪም ትገብር። ዋ! No, it's not a fantasy. Vision is not a fantasy. It's not an imagination. ኣሜን። ኣነ ብኢማጂኔሽን ኣምን እየ ማለት ሓሳብ ኣምላኽ ድኾነ፣ ምኽሪ ኣምላኽ ድኾነ ነገር፣ ከም ቃል ኣምላኽ ድኾነ ስእሊ ክህልወና ጽቡቕ እዩ። ካልእ፣ vision is not a situation. ኣሜን። ኩነታት ዝፈጠሮ ነገር ኣይኮነን። ተረዲኹም እንደለኹም? ነጊድካ ንግዲ ምስላጥ ምስ ኣበየካ፣ ሲቹዌሽን ማለት እዩ። ምስላጥ ምስ ኣበየካ፣ ኣሃ፣ እሞ ንግዲ ምስላጥ ካብ ኣበየንስ ክሓርስ ሓረስታይ ክኸውን። ኖ፣ ኖ። ወይ ድማ ወንጌላዊ ኮንካ ምስላጥ ምስ ኣበየካ እሞ ፓስተር እየ። ኖ። It's not a situation. ኩነታትካ ዝፈጥርዎ ነገራት ኣይኮኑን። It's not that. Vision is not a situation. ኩነታት ዝፈጥሮ ነገር ኣይኮነን ኣብ ህይወትካ። ከምኡ ድማ vision is not a reaction. ሓደ ነገር ምስ ኣጋጠመካ፣ it's not a reaction. ሓደ ነገር ምስ ኣጋጠመካ፣ ኣሃ፣ ኣነ እሞ ካብ መን ሓሚቐ ኢልካ ትገብሮ ኣይኮነን። ምስ ተባኣስካ ድዩ፣ ዘይምርድዳእ ምስ ኣጋጠመካ ድዩ፣ ዋ፣ ኣነ ዶ ካብኡ ሰንፌ፣ ኣነ ዶ ካብኣ ሰንፌ፣ ኣነ እውን እኮ ራእይ ኣለኒ፣ ኣነ እውን እኮ ዓላማ ኣለኒ፣ ኣነ እኮ ሓሳብ፣ ኣነ ኩልና ጽዋዓት እኮ ኢና። መን ንመን እዩ ገለ ኢልካ ድግበር ኣይኮነን። It's not a reaction. ግብረ መልሲ፣ ሓደ ነገር ምስ ኣጋጠመካ፣ ምስ ተራጸምካ ድዩ፣ ገለ ምስ ኮንካ፣ ገለ ምስ ኮንካ ዝፍጠር ነገር ኣይኮነን። እዚ ስምዒት እዩ። ስምዒት ገንፊልካ ኣሎ፣ ፈለኽለኽለኽ፣ ፈኽ፣ ፈኽ፣ ፈኽ ኢሉ ኣሎ። ጽባሕ ንግሆ ዝሓሊ ምስ ሃረመካ ግን ከትከት ክትብል ኢኻ። ከትከት ምስ በልካ እንታይ ክትገብር ኢኻ? ሸው ስምዒት ዝደረኾ፣ ባእሲ ዝደረኾ፣ ኩነታት ዝደረኾ። No way. It's not a reaction. Vision is not a reaction. ግብረ መልሲ ኣይኮነን። ቪዥን ኣብ ልብኻ ዝቕመጥ፣ ቅድሚ ምስራት ዓለም ኣምላኽ ኣባኻ ዘቐመጦ። ንኤርምያስ ከምኡ ኢሉ፣ ቅድሚ ምስራት ዓለም ነቢይ ክትከውን መደብኩኻ ኢልዎ። ቅድሚ ምስራት ዓለም። ኢሳያስ ከምኡ ኢሉ፣ ምዕራፍ 49 ክዛረብ እንከሎ፣ ኣቱም ደሴታት ስምዓኒ፣ ኣቱም ኣብ ርሑቕ ዘለኹም ህዝቢ ኸኣ ጽን በሉ፣ እግዚኣብሔር ካብ ማህፀን ጸዋዕኒ፣ ካብ ከርሲ ኣደይ ጀሚሩ ስመይ ዘከረ ኢልዎ። ኣሜን። ካብ ማህፀን ዳዊት፣ ኢዮብ፣ እዚ ጳውሎስ ምዕራፍ 2 ገላትያ ክዛረብ ከሎ ከምኡ ኢሉ፣ እቲ ካብ ማህፀን ኣደይ ጀሚሩ ዝደኮነኒ፣ ነዚ ዕላማ እዚ ዝፈለየኒ ኢሉ። ስቕ ኢልካ ቪዥን ኣምቢሽን ኣይኮነን፣ ባህጊ ልቢ ኣይኮነን። It's not impression, it's not imagination, it's not situation, it's not a reaction. And it's not a profession as well. በቃ ተማሂርካ ገለ ፕሮፌሽን ስለ ዝሓዝካ ፕሮፌሽንካ ራእይኻ ዘይክኸውን ይኽእል። ብዙሓት ከምኡ ኣለዉ። በቃ በዚ ነገር እዚ ኣነ ንፉዕ እሞ ስለዚ በቃ ራእይ ኣምላኽ፣ ሓሳብ ኣምላኽ ኖ ዘይክኸውን ይኽእል እዩ። ብዙሓት ደረፍቲ ዝነበሩ ናብ ቤት ኣምላኽ ምስ መፁ ዝዘመሩ ኣለዉ። መዝሙሮም ግን ዝሰማዕ ዝሰኣነ። ብዙሓት ኣብ ዓለም እንከሎ መደርትን ተዛረብትን ስለ ዝነበሩ ኣብ ቤት ኣምላኽ ምስ መፁ ሰበኽቲ ክኾኑ ዝደልዩ ኣለዉ። No way! እኳ ዳ እግዚኣብሔር ብዙሕ ግዜ ኣንጻራውነት ዝኾነ ስራሕ ይሰርሕ። ሙሴ ኮልጣፍ ደይዛረብ ክንሱ ኖ፣ ንስኻ ኢኻ ንፈርዖን ተዛሪብካ ኣስሚዕካ ንህዝበይ ነጻ ተውፅኦ ኢሉ። ሃሌሉያ! ስለዚ ፕሮፌሽን ኣይኮነን። ናይ ዘረባ ክእለት ደይብልካ ኣምላኽ ግን ከናፍርካ ቀይሩ። ብዙሓት እኳ ንኣ ድፈልጦም ከም በዓል ቤንሂን፣ ጆሴፍ ፕሪንስ ድበሃል ኮልታፋት ተዛሪቦም ደይክእሉ። ኣነ ካብኦም እየ። ኣነ ኣብ ቅድሚ ክልተ ሰለስተ ሰባት ክዛረብ ዘይክእል ወታ እየ ነይረ። ክዛረብ ግጥሚ ጽሒፈ ከንብብ ክፍትን ከለኹ ብምሉእ የእዳወይ ጥራሕ ዘይኮነ ብምሉእ ኣካላተይ ዘንቀጥቅጥ ሰብ እየ ነይረ። ገለ ሰባት ከምኡ እንተልኮም ምእማን ሽግሮም። ወዲ ኣምላኽ ምስ ወረደኒ፣ መንፈስ እግዚኣብሔር ምስ ተቖጻጸረኒ ግን ሰብ ምህላው ከማን ርሳዕ። ናይ እግዚኣብሔር መንፈስ ደሪኹኒ ግን ሃሌሉያ ይምድር ይዛረብ ግን መደረ ደይኮነስ መንፈስ ኣምላኽ ዘለዎ ማለት እዩ። ስለዚ vision is not a profession. It's not a profession. ራእይ ኣምላኽ is not a profession. And a vision is not an affirmation. Affirmation ማለት እንታይ ማለት እዩ? When other people comments about you. ኦ፣ እስኻ እኳ ከምዚ ኢኻ። ኣይ፣ ንስኺ ከምዚ ኢኺ። ኖ፣ ነቢ መፂኡ ስለ ተነበየልካ ከምኡ ኢኻ። ኖ፣ ኖ፣ ኖ። ብዙሕ ሰብ ተጋግዩ ኣሕዋት። ክንደይ ሰባት መፂኦም፣ ኣይ፣ እስኻ ሃዋርያ ኢኻ፣ ሃዋርያ፣ ኣፖስትል ይብሎም። ሽዑ ኣብ ሰሙኑ በቃ ባድልኡ ገይሩ ሻንጡ ተሸኪሙ በቃ ስራሕ ድገደፈሉ። ኖ፣ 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 ኖ። ሓደ ሰባ ክዛረብ ከሎ ድህነት የተጠናወተው ምኞት ኢልዎ። ትምኒትካ ክነግሩኻ ከሎ፣ ትምኒትኪ ክነግሩኽን ከለው፣ ኖ፣ ትምኒት ኣይኮነን። ራእይ ማለት እግዚኣብሔር ቅድሚ ምስራት ዓለም በቲ መለኮታዊ ዝኾነ ኣሰራርሖ ንፍሉይ ዓላማ ካልእ ሰብ ከበርክቶ ደይክእል ተበርክትዮ ኣሳይመንት ዕዮ እዩ። ኣሜን። ብነቢይ ዝወሃበካ ኣይኮነን። ምናልባት ንመረጋገፂ ክመፅእ ይኽእል ይኸውን። ኣብ ውሽጥኻ ዝሕቆን ዝነበረ ክኸውን ኣሎ። ኣነ ፈሳድን ሓሲብካዮ ዘይትፈልጥ፣ ኣብ ልብኻ ተቐሚጡ ዘይፈልጥ ግን ኖ፣ ክጽልየሉ ይደለካ። ነቢይ መጺኡ፣ ንምንታይ ሓዊ ደውርድ ካብ ሰማይ ደይኮን እቲ ነቢይ? ኖ፣ ኖ። ከምኡ ይኮነን። ብዙሓት ጠፍኡ ኣለዉ ከምኡ ተባሂልዎም። ብዙሓት ኣብ ባንክራፕት ዝኣተዉ ኣለዉ። ብዙሓት ስርሖም ገዲፎም ተጠላቐዩ ኣለዉ። ኣነ ምስክር እየ ሓወይ፣ ምስክር እየ ሓፍተይ። It's not an affirmation. ሰባት ብዝብሉኻ ኣይኮነን ራእይ ዝወሃበካ። ኣብ ውሽጥኺ ዝጥነስ መለኮታዊ ሓቂ እግዚኣብሔር እዩ። ሃሌሉያ። ብድድ ክትብል ከለኻሲ፣ ደንቅሓካ፣ ተስእ ዝብለካ። This is vision. ኣምላኽ ይመስገን። ሰባት ብኸምኡ ቤተ ኣምላኽ ዝሕምሱ ቁጽሪ ይብሎም። ኣብ ደይ ቦትኦም እናኣቱ። ኣነ እኮ ትንቢት ኣለኒ። ኣብ ቅድሚ ህዝቢ እኮ እዩ ተነቢለይ። ኣነ ይፈልጥ። ሓደ ግዜ ሓደ ሓውና ፓስተር ተባሂሉ ተነቢሉ። ኣብ ሰሙኑ ኦርደይን እንተዘይተገበርኩ። ከምኡ ዝበሃል የለን። ከምዚ እውን ኣሎ። Vision is not an association. ኣሶሲሽን እንታይ ማለት ተዳልኩምኒ? ኣብ ማእኸል፣ ኣብ ጉባኤ ነቢያት ክትከውን ከለኻ ክትንበ ትኽእል። ናይ ትንቢት መንፈስ ክወርድ እንከሎ ኣብቲ ጉባኤ ክትንበ ትኽእል እያ። It doesn't mean you are a prophet. ኣብ ማእኸል መምሃራን ዘለውዎ ጉባኤ እንተ ደኣ ዓቢኻ ክትምህር ትኽእል ኢኻ፣ but you may not be. እቲ ኣቶምስፌር በቶም ዓበይቲ ናይ ኣምላኽ ሰባት በቲ ጸጋ ስለ ተገዝአ፣ እቲ መንፈስ ኣባኻ ንግዚኡ ክሰርሕ ይኽእል እዩ። ሳኦል ከማን ንዳዊት ክቐትሎ ኢሉ ሴፍን ጉራዴን ተዓጢቑ መጺኡ። ቅድም ልኡኹ ለኢኹ፣ ካልኣይ ልኡኹ፣ ሳልሳይ ልኡኹ። ከሎም እቶም ተላእኹ ኣብቲ ጉባኤ ኣቶምስፌር ናይ ምዕራፍ 19 ቀዳማይ ሳሙኤል ኣንብቡ። ኣብቲ ጉባኤ ናይ እግዚኣብሔር መንፈስ ዝገዝኦ ሳሙኤል ስለ ዝነበሩ፣ ዝመጹ ኩላቶም እቲ መንፈስ ዝገዝኦም ይቆጻጸሮም ስለ ዝነበረ ይንበዩ ነይሮም። ክሓርድ ክቐትል ኢሉ ዝመጸ ሳኦል ከማን ተነብዩ። ሳኦል ከ ምስቶም ነቢያት ድዩ ክሳዕ ዝበሃል ዘገርም ትንቢት ተነብዩ። ሳኦል ግን ነቢይ ነበረ። ስለዚ be careful። ቪዥን እንታይ ከም ዘይኮነ ተነጊረኩም፣ እንታይ ምዃኑ ከዓ ትፈልጥ ኢኻ። ግዜ ስለ ደኣኸለኒ፣ ሎም መዓልቲ ኣብዚ ክውድእ እየ። የሱስ ጎይታ እዩ። እግዚኣብሔር ይመስገን። ስለዚ ራእይ ህይወት ትርጉም ክህልዋ እንተ፣ ትርጉም ዘለዎ ህይወት ነርኪ፣ ትርጉም ዘለዎ ህይወት ነርካ ክትሓልፍ፣ ጽባሕ ንግሆ መላእኽቲ ኣምላኽን ወዲ ኣምላኽን ኣብ ሰማይ ዘጣቕዑሉ መርሓባ ድብልዎ። ኣሜን። ኣገልግሎትኪ፣ ኣገልግሎትካ ብሓዊ ሓሊፉ፣ ኣሜን፣ ከምቲ ዘንጸባርቕ ወርቅን ዳያመንድን ኮይኑ ዓስቢ ዘውህበካ፣ ዓስቢ ዘውህበኪ ክኸውን እንተ ደኣ ደሊኺ፣ ነቲ ሓሳብ ኣምላኽ እንታይ ምዃኑ ኣላሊ እምበር ዓሻ ኣይትኹን ሓወይ። ብዝመሰለካ ኣይትኺድ፣ ብዝመሰለኪ ኣይትኺድ። ንግረ መንገደይ ግን ከምዚ ክብል ደስ ዝብለኒ። ብቕኑዕ ልቢ ኣገልግሎተይ እዚ እዩ ኢልካ፣ ብስጋዕ ብንጹር ዘይፈለጥካዮ ምግልጋል ግን ሓላል እዩ። ኣምላኽ ልቢ ይርኢ እዩ። እንታይ ጌርካ ዘይኮነ ስለምንታይ ትገብሮ ኣለኻ? እቲ ንልብኻ ዝድርኾ ነገር ስለ ዝፈልጥ ጸገም የብሉ። ስለዚ ሓተይ ኣሕዋተይ፣ ዓላማ ዝመርሖ ህይወት፣ purpose driving life ክህልወካ፣ purpose driving life ክህልወኪ ትምኒተይ ጸሎተይን እዩ። ንግሆ ክትስእ እንከለኻስ ባህ ኢልካ ኣሳይመንት ሒዝካ ክትስእ፣ ኣሳይመንት ክትሕዝኪ ክትስእ፣ ኣሳይመንት ሒዘ ክትስእ፣ እዚዩ ትምኒተይ፣ እዚዩ ኸኣ ጸሎተይ ንዓኻትኩም።